ሰዓት 9 ምሸት ኮይኑ ዜናዊ መሰናድኦና ንፍልሞ ኣለና። ዝኸበርኩምን ዝኸበርክንን ተኸታተልትና ከመይ ተምስዩ? ንሎሚ ሰሉስ 12 ነሓሰ ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ዘለኹ ኤፍረም ግደ። ንምክትታልኩም ብኽብሪ እናዓደምኩ ኸኣ ብቐንዲ ኣርእስተ ዜና ፍልም። ኤርትራ ኣብ መበል 33 ኣኼባ ኮሚቴ መሰላት ስንክልና ዘለዎም ሰባት ተሳቲፋ። ኦሎምፒካዊ ተቐዳዳማይ ቢንያም ግርማይ ናይ ክብሪ ኣምባሳደር ፕሮግራም ልምዓት ሕቡራት ሃገራት ተሰይሙ። ዞባ ሰሜናዊ ቀይሕ ባሕሪ ንሃብታም ጸጋታት ባሕርን ያታን ዘንጸባርቕ ትሕዝቶ ንነጋድያን ፈስቲቫል ኣቕሪቡ። ኣባል ሃገራት ኣውሮጳ ሕብረት ብዛዕባ እቲ ኣብ መንጎ መራሕቲ ኣሜሪካን ሩስያን ዝካየድ ርክብ ንምዝታይ ህጹጽ ኣኼባ ኣካይደን። ፕሬዚደንታት ቻይናን ብራዚልን ኣብ ክልተኣዊ ዝምድናን ምትሕብባርን ዘተኮረ ናይ ቴሌፎን ዝርርብ ኣካይዶም። ሩስያን ቤላሩስን ኣብ መፋርቕ ዝመጽእ ወርሒ መስከረም ሰፊሕ ሓባራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። ልኡኽ ኤርትራ ትማሊ 11 ነሓሰ ኣብ ጄኔቫ ኣብ ዝተቓንዐ መበል 33 ኣኼባ ኮሚቴ መሰላት ስንክልና ዘለዎም ሰባት ንመርገጺ ኤርትራ ዘነጽር መደረ ኣስሚዑ። ኣብ ቀዋሚ ልኡኽ ኤርትራ ኣብ ቤት ጽሕፈት ሕቡራት ሃገራት ኣብ ጄኔቫ ላዕለወይቲ ክኢላ ሰብኣዊ መሰላት ናዲጃ ሚካኤል ኣብ ዘቕረበቶ መደረ፣ ጉዳይ መሰላት ስንክልና ዘለዎም ሰባት ንኤርትራ ሓድሽ ከም ዘይኮነ፣ ካብ እዋን ሓርነታዊ ቃልሲ ጀሚሩ ድማ ሃብታም ተመክሮ ዝተቐስመ ምዃኑ ብምጥቃስ፣ ህዝባዊ ግንባር ሓርነት ኤርትራ ካብቶም ቀዳሞት ንማዕረ መሰላትን ምሉእ ምሕቋፍ ስንክልና ዘለዎም ሰባትን ዝተጣበቐ፣ ከምኡውን ንጡፍ ተሳትፎኦም ኣብ ሓርነታዊ ምንቅስቓስ ንምርግጋጽ ዝጭበጥ ስጉምቲ ዝወሰደ ከም ዝኾነ ገሊጻ። ኣብ ኤርትራ ስንክልና ዘለዎም ሰባት ልኡማት ተቐበልቲ ሓገዝ ዘይኮኑ፣ ኣገደስቲ ኣበርከትቲ ኣብ መስርሕ ሃገራዊ ህንጸትን ኣካል ለውጥን ምዃኖም ጽኑዕ እምነት ከም ዘሎ ብምጥቃስ፣ ሎሚ ስንክልና ከም ሰብኣዊ መሰል ከም ዝጥመትን ከም ዝስርሓሉን ንስንኩላን ኣብ ግምት ብምእታው ንዝዋደድ ዘሎ ማሕበራዊ ኣገልግሎት ብምጥቃስ ኣነጺራ። ኣብ መወዳእታ ድማ ጽኑዕ መብጽዓ ኤርትራ ንውዕል ምርግጋጽ መሰላት ስንክልና ዘለዎም ሰባት ደጊማ ኣረጋጊጻ። ኦሎምፒካዊ ተቐዳዳማይ ቢንያም ግርማይ ሎሚ 12 ነሓሰ ኣብ ኣዳራሽ ሃገራዊ ኮንፈደሬሽን ሰራሕተኛታት ኤርትራ ኣብ ዝተኻየደ ስነ ስርዓት ናይ ክብሪ ኣምባሳደር ፕሮግራም ልምዓት ውድብ ሕቡራት ሃገራት ኣብ ኤርትራ ኮይኑ ተሰይሙ። ኮሚሽነር ባህልን ስፖርትን ኣምባሳደር ዘመደ ተኽለ ኣብ ዘስምዖ መደረ፣ በብእዋኑ ኣብ ስፖርት ዝጭበጥ ዘሎ ዓወታት መርኣያ ናይቲ ኤርትራ ኣብ ዝሓለፈ 30 ዓመታት ንኹለንተናዊ ምዕባለ መንእሰያት ዝገበረቶ ወፍሪ ምዃኑ ኣገንዚቦም። ተሳትፎ ኤርትራውያን ስፖርተኛታት ኣብ ዞባውን ዓለማውን መድረኻት ኪንዮ ምውካል ሃገርና ምስ ዝተፈላለዩ ሕብረተሰባትን ባህልታትን ኣብ ትርጉም ዘለዎ ዘተ ንምጽማድ፣ ከምኡውን ኤርትራ ሸቶታት ዘላቒ ልምዓት ንምስማር ንእተካይዶ ዘላ ጻዕሪ ንምጉላሕ ዝሕግዝ ምዃኑ ኣስሚሩሎም። እዚ ታሪኻዊ ኣጋጣሚ እዚ ንለውጢ ዝድርኽ ምዃኑ ዝሓበረት ኣወሃዲት ትካላት ውድብ ሕቡራት ሃገራት ኣብ ኤርትራ ሚስ ናህላ ቫልጂ፣ ብኸም ቢንያም ግርማይ ዝኣመሰሉ ዕዉታት ዜጋታት ሓቀኛን ምሉእን ምስሊ ከምኡውን ባህግን ገስጋስን ኤርትራ ንምጉላሕ ከም ዝከኣል ኣረጋጊጻ። ወኪል ፕሮግራም ልምዓት ውድብ ሕቡራት ሃገራት ኣብ ኤርትራ ሚስተር ፓላሚን ድማ ቢንያም ከም ናይ ክብሪ ኣምባሳደር መጠን ተበግሶ ኤርትራ ኣብ ምብዳህ ክሊማዊ ለውጢ ንምድጋፍን ንምግዋሕን ንኤርትራውያን መንእሰያት ንምትብባዕ፣ ኣበርክቶ ስፖርትን ስፖርተኛታትን ኣብ ጥምረት ሕብረተሰባት ንምድንፋዕ ከምኡውን ናህሪ ሃገራዊ ልምዓት ንምንጽብራቕ ሓላፍነት ከም ዘሰክሙ ኣረዲኦም። ኦሎምፒካዊ ተቐዳዳማይ ቢንያም ግርማይ ብግዲኡ ረኺብዎ ዘሎ ክብሪ ንሓባራዊ ራእይ ህዝብን መንግስትን ኤርትራ ዝውክል ምዃኑ ብምጥቃስ፣ ተሰኪምዎን ዘሎ ሓላፍነት ንምብቃዕ ኣድላይ ጻዕሪ ከም ዘካይድ ቃል ኣትዩ። ናብ ካልእ ዜና ምስ ንሰግር፣ ዞባ ሰሜናዊ ቀይሕ ባሕሪ ንሃብታም ጸጋታት ባሕርን ያታን ዘንጸባርቕ ትሕዝቶን ነጋድያን ፈስቲቫል ኣቕሪቦም። ወኪል ኤሪና ደምሳት ጸጋይ ዘዳለዎ ጸብጸብ ኣሎ፣ ፍርቱና ዓንዶም ከተቕርቦ እያ። ምሕላው ቀይሕ ባሕሪ ኣብ ፌስቲቫል ኤርትራ 2025 ንጸጋታት ባሕሪ፣ ያታን መነባብሮን ብሄራት ትግረ፣ ሳሆ፣ ዓፋር፣ ራሻይዳን ቢዳዊትን ዘንጸባርቕን ምስ ናይ ዝሓለፈ ዓመታት ብምንጽጻር መለሳ ዘለዎን ትሕዝቶ ንምርኢት ኣቕሪቡ ከም ዘሎ ኮሚተታት ምድላው ገሊጸን። ሓላፊ ኮሚተ ምርኢት ኤግዚቢሽን መምህር ስዒድ ሳልሕ፣ እቲ ትሕዝቶ ኣብ ክልተ ከም ዝኽፈል ብምጥቃስ፣ እቲ ሓደ ንደሴታትን ገማግም ባሕርን ኣብኡ ዝካየድ ስራሓትን ዝውክል ናይ ድሕረ ባይታ ዓቢ ስእሊ፣ እቲ ካልኣይ ድማ ኣብቲ ዞባ ዝነጥፉ ሃገራውያን ትካላት ፍርያተን ንህዝቢ ዘላልዩሉ ምዃኑ ኣገንዚቡ። ኩሉ ግዜ ንዞባና ዘላሊ ድሕረ ባይታ ኢና ክነንጸባርቕ ንፍትን። ኣብ 2023 ንትሕተ ማያዊ ሃብቲ ክነንጸባርቕ ፈቲና። ዓሚ ንሰለስተ ወቕቲ ክነንጸባርቕ ፈቲና። ለብዘበን ከኣ ብዓብዩ ከምዚ ንሪኦ ዘለና፣ ደሴታትን ገማግም ባሕሪ ናይ ዞባና ኸኣ እንታይ ይመስል፣ ንሱ ጥራሕ ደይኮነ ኣብኡ ዝካየድ ንጥፈታት ከ እንታይ ኢልና፣ ካብ ምክልኻሉ ጀሚርካ መስሕብ ናይ ቱሪዝም፣ ንጥፈታት ናይ ባሕሪ፣ ጽባቐ ናይ ደሴታት ብኸምኡ ክነንጸባርቖ ፈቲና ኣለና ማለት እዩ። እቲ ካልኣይ ክፋል፣ ኣብ ዞባና ትካላት ኣለዋ፣ ሃገራውያን ትካላት እየን መብዛሕትኤን። እዘን ትካላት እዚአን ከኣኒ ናተን ፍርያት በቲ ሓደ ወገን ንህዝቢ ዘርእያሉ፣ በቲ ሓደ ወገን ከኣኒ መላለዪ እንታይ ዓይነት ፍርያት ፈሪ ኣሎ ኣብ ዞባና ንዕኡ ዝምልከት ከኣኒ ክሳብ 9 10 ዝኾና ትካላት ሒዝናየን መጺእና ኣለና ማለት እዩ። ዝተፈላለዩ ዓሳታት ብኮርፖሬሽን ይኹኑ፣ ብሚኒስትሪ ሃብቲ ባሕሪ ይኹኑ፣ ብኻልእ ይኹኑ፣ ኣብዚ ኣብ መዝሓሊ ቦታ ከዚናዮም ኣለና። ብዙሕ ኣቓልቦ ናይ ህዝቢ ኸኣ ይረክብ ኣሎ ማለት እዩ። ሎሚ ዓመት ብፍሉይ ካብ ዝቐረበ ትሕዝቶ፣ ሌላ ምስ ዓሳታት፣ ብግዱሳት ደቂ ኣንስትዮ ዝፈረየ DMKን ጥሑን ዓሳን፣ ከምኡውን መግለጺ ቋንቋ ምልክት ከም ዘጠቓልል ብተወሳኺ ኣረዲኡ። ንትሕዝቶ ቁሸት ዞባ ብዝምልከት፣ ሓላፊ ኣሃዱ ፌስቲቫላትን ጥበባትን መንእሰይ ዮታም ገዛኢ፣ ያታዊ ድኳና ኣባይቲ፣ ኢደ ስርሓት፣ ቁኖታት፣ ኣልባሳትን ካልእን ቀሪቡ ከም ዘሎ ብምሕባር፣ ማዕረት ምስ መነባብሮ ዝተሓሓዝ ንጥፈታት፣ ብፍሉይ ናብቲ መበቆላዊ ትሕዝቶታት ብሄራት ዓፋርን ትግረን ቀሪቡ ከም ዘሎ ኣብሪሁ። ብሄረ ትግረ፣ ዓፋር፣ ራሻይዳ፣ ሳሆ ኣብዚ ቀሪቡ ኣሎ። እዘን ብሄራት እዚኣተን ነቲ ሕብረተሰብ ኣብ ውሽጠን ዘሎ ዝውክል ዘንጸባርቕ ዝተፈላለዩ ያታዊ ድኮና ኣባይቲ፣ ዝተፈላለዩ ያታዊ ኢደ ስራሓት፣ ዝተፈላለዩ ያታዊ ዝኾኑ ናውትታት፣ ናይ ምግፋፍ ዓሳ፣ ናይ ጉስነት፣ ናይ ሕርሻ፣ እዚ ኩሉ ሓቒፉ ዘንጸባርቕ፣ ብተወሳኺ ያታዊ ስልማት፣ ያታዊ ክዳውንቲ፣ ያታዊ ቁኖ ዘጠቓልል ብምልኡ ኣብዚ ቁሸት እዚ ተንጸባሪቑ ኣሎ ማለት እዩ። ብተወሳኺ ድማ ነቲ ኣብ መዓልታዊ ንጥፈታት ናይቲ ሕብረተሰብ ዝካየዱ ዝተፈላለዩ ወግዕታት እውን ንዓኡ ዘንጸባርቑ ወግዕታት ናይ ነፍሲ ወከፍ ብሄር እውን ኣብዚ ቅርዓት ናይ ቁሸት ዞባ ሰሜናዊ ቀይሕ ባሕሪ ቀሪቡን ተዳልዩን ኣሎ ናይ ሎሚ ዓመት ፌስቲቫል ማለት እዩ። ኣብ ጨንፈር ባህልን ስፖርትን ዞባ ሰሜናዊ ቀይሕ ባሕሪ ሓላፊ ረቂቕ ባህላዊ ውርሻ መንእሰይ ተኽለወይኒ ነጋሲ ብግዲኡ፣ ኣብዚ ዓመት እዚ 14 ትልሂታት ናይ ኣርባዕተ ብሄራት ቀሪቡ ከም ዘሎ ብምጥቃስ፣ ኣብ ዝሓለፈ ዓመታት በኺሩ ዝነበረ ትልሂታት ብሄረ ቢዳዌት፣ ከምኡ እውን ብያታዊ መሳርሒታት ዝጽወት ሽዱሽተ ደርፍታት ኣካል ናይ ሎሚ ዓመት ትልሂታት ከም ዝኾነ ኣረዲኡ። ካብተን ሽዱሽተ ብሄራት ናይ ዞባና ኣብ ኣርባዕተ ኣተኪሩ ተሰሪሑ ኣሎ። ኣብ ብሄረ ዓፋር፣ ሳሆ፣ ትግረ፣ ከምኡውን ብዳዌት ማለት እዩ። ናይ ሎም ዓመት ብፍሉይ ብሄረ ብዳዌት ኣብ ዝሓለፈ ዓመታት በኺሩ ነይሩ። ሎም ዓመት ክልተ ፀወታታት ሒዝና መፂና ኣለና። ብሓፈሻ 14 ትልሂታት ወይ ፀወታታት ቀሪቡ ኣሎ ማለት እዩ። ካልእ ብተወሳኺ ኣብቲ ያታዊ መሳርሒታት ሙዚቃ እውን ጎኒ ጎኑ ምስኡ ተሰንዩ ምስቲ ያታዊ ትልሂታት፣ ከምኡ እውን ኣብቲ ናይ ያታዊ ሙዚቃታት፣ ያታዊ መሳርሒ ሙዚቃ ዘተኮረ ስራሓት እውን ሽዱሽተ ዝተፈላለዩ ስራሓት ቀሪቦም ኣለዉ ማለት እዩ። ኣቐዲሞም ዝተደርፉ ደርፍታት፣ ያታውያን ደርፍታት ኢምፕሮቫይዝ ተገይሩ ወይ ተመሓይሹ በቲ ያታዊ መሳርሒታት ሙዚቃ ከም ዝቐርብ ተገይሩ ኣሎ ማለት እዩ። ብዘይካዚ፣ ንኣስታት ክልተ ኣዋርሕ ኣብ ንኡስ ዞባታት ብዝተኻየደ መጽናዕቲ፣ ወግዕታት ምግፋፍ ዓሳ፣ መርዓ፣ ጅግንነት፣ ሓዘንን ካልእን ዘጠቓልል ኣፋዊ ያታ ብሄራት ትግረ፣ ዓፋር፣ ሳሆን ራሻይዳን ይቐርብ ኣሎ። ብተመሳሳሊ ኣብ ፈስቲቫል ቀሪቡ ዘሎ ስእላዊ ምርኢት ኣብ ምስግጋር ባህላውን ታሪኻውን ውርሻ ዓቢ ተራ ከም ዘለዎ ተገሊጹ። ወኪል ኤሪና ዮናታን የዕብዮ ዘዳለዎ ጸብጻብ እስቲፋኖስ ግርማይ ከቕርቦ እዩ። ብሚኒስትሪ ምክልኻልን ካልኦት ስነ ጥበባውያንን ኣብ ፌስቲቫል ኤርትራ 2025 ቀሪቡ ዘሎ ናይ ስእሊ፣ ቅብኣን ቅርጻን ምርኢት ኣብ ምስግጋር ባህላውን ታሪኻውን ውርሻታት ዓቢ ተራ ከም ዘለዎ ተገሊጹ። ሓንቲ ስእሊ ማዕረ 1000 ቃላት ሓይሊ ኣለዋ ዝበለ ግዝያዊ ሓላፊ መኮንን ጎስጓስን ሓበሬታን ሚኒስትሪ ምክልኻል ሜጀር ፍስሃየ ተኽላይ፣ እቲ ካብ ባሕሪ ብጭልፋ ተዳልዩ ዘሎ ምርኢት 40 ድሩቕ ስእልታት፣ 23 ቅብኣታት፣ ሸሞንተ ድማ ብዕንጸይቲ ዝተሰርሐ ቅርጻታት ከም ዘጠቓልል ብምሕባር፣ ድልድል ምውርራስ ታሪኽ ኮይኑ ከም ዘገልግል ኣብሪሆም። ራእይን ትንቢትን ናይቶም ቀዳሞት ጀጋኑ ብጾትና፣ ስውኣት ብጾትና፣ እንታይ ራእዮም ንዑ ንምጉላሕ እዩ ከም መበገሲ ጌርናዮ ዘለና። ካብ ናብ ወለዶ ትብል እውን ኣብታ መጀመርታ ናይ ዋርሳይን ይከኣሎን እግሪ ኣብ መግሃር ናይ ውግእ ስእሊ ቀሪባ ኣላ። ብድሕሪኡ ነቲ ወለዶታት ምትእስሳር ኣብ ግምት ኣእቲና፣ እዚ ዋርሳይ ይከኣሎ ዝፍጽሞ ዘሎ ካብ ታዕሊም ኣትሒዙ ሕድሪ ተቐቢሉ ጅግንነት ዘርእዮ ዘሎ ንዑ ዘንጸባርቕ ስእሊ እዩ ቀሪቡ ዘሎ። ካልኣይ እቲ ቅብኣ እዩ። ቅብኣ ከኣ እንታይ እዩ? ንግፍዕታት ጸላኢ ኣተኲርና፣ ንምውራስ ኣተኲርና ኣብኡ እውን ኣቕሪብና ኣለና። እቲ ስነ ጥበባዊ ስራሕ ብሓፈሻ ንመደባት መኸተን ልምዓትን ዘንጸባርቕ ኮይኑ፣ ጥምረት ህዝብን ሰራዊትን፣ ጅግንነት ተኸታተልቲ ወለዶታት፣ ህንጸት ዓበይቲ ከዘንቲ ማይን ትካላት ማሕበራዊ ኣገልግሎትን፣ ባህልን ልምድን፣ ከምኡ እውን ህንጸት ናይ ሓመድን ቅጥራንን ጽርግያታት ዘርኢ ምዃኑ እውን ኣፍሊጦም። ብኻልእ ወገን፣ ኣብ ዓውደ ሞያ ቅብኣ ብዝነጥፉ ገዳይምን ሓደስትን ስነ ጥበባውያን ቀሪቡ ዘሎ ልዕሊ 40 ቅብኣታት፣ ዜጋታት ስርሓት ቅብኣ ከስተማቕሩ፣ ኣገዳስነቱ ኣብ ምዕቃብ ታሪኽን ባህልን ክግንዘቡ፣ ከምኡ እውን ታሪኽ ክብርብሩ ዝድርኽ ከም ዝኾነ ገዲም ስነ ጥበበኛ ፍስሃየ ዘሚካኤል ኣረዲኦም። ንታሪኽ ዝገልጽ ኣሎ፣ ንባህሊ ዝገልጽ ኣሎ፣ ዕለታዊ ህይወት፣ መብዛሕትኡ ግዜ ዕለታዊ ህይወት ዘንጸባርቕ እዩ። ኣብቲ ዕለታዊ ህይወት ፖለቲካዊ ኣሎ፣ ስነ ጥበባዊ ናይ ክሬቲቭ ኣርት ኣሎ፣ እዚ ናይ ፈትሊ ምስራሕ፣ ገለ መለ ብፈትሊ ጌርካ ስእሊ ምስራሕ ኣሎ። ብጣዕሚ ብዙሕ ሰብ እዩ ዝመጽእ። እዚኣ ሓንቲ ዓባይ ዕድል እያ። ኤግዚቢሽን ከተርኢ ከለኻ ሰብ ክሪኦ ኣለዎ። እንድሕር ሰብ ክመጽእ ክሪኦልካ ዘይክእል፣ ኣብቲ ብዙሕ ሰብ ዘለዎ ኢኻ ከድካ ተርእዮ። ሕጂ እዚኣ ጽብቕቲ ዕድል እያ። ፍርያቶም ከላልዩ ዕድል ዝረኸቡ ስነ ጥበባውያን ብወገኖም፣ ዋሕዚ ነጋድያንን ዝረኽብዎ ዘለዉ ሃናጺ ርእይቶታትን ኣተባባዒ ከም ዝኾነ ብምግላጽ፣ ብዝለዓለ ክቕጽልዎ ድፍኢት ዝፈጥር ከም ዝኾነ ገሊጾም። ነጋድያን ኣብ ዝሃብዎ ርእይቶ፣ ከምዚ ዓይነት ምርኢት ዘመሓላልፎ መልእኽቲ ቀሊል ስለ ዘይኮነ፣ ኣብ ፌስቲቫል ጥራይ ከይተሓጽረ ብቐጻሊ ዝቐርበሉ ኣጋጣሚታት ክሰፍሕ ተላብዮም። ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ማእከል፣ ኣብ ዓመት 2024 ን13,708 ስድራ ስውኣት ልዕሊ 56 ሚልዮን ናቕፋ ስሩዕ ደበስ ከም ዝኸፈለ ሓቢሮም። መስርሕ ምኽፋል ደበስ ንስድራ ስውኣት ምስ መሻርኽቲ ኣካላት ማለት ሚኒስትሪ ምክልኻል፣ ዞባዊ ምምሕዳርን ኢንሹራንስን ተወሃሂድካ ከም ዝስራሕ ዝገለጸ ሓላፊ ኣሃዱ ማሕበራዊ ድሕነት ኣቶ ቴድሮስ ፍስሃየ፣ ኣብ ወጻኢ ዝነብሩ ዜጋታት ዘበርክትዎ ልዕሊ 2 ሚልዮን ናቕፋ እውን ብተመሳሳሊ መገዲ ንዝምልከተን ስድራ ቤታት ከም እተመቓርሐ ኣብሪሆም። ሚኒስትሪ ዕዮን ማሕበራዊ ድሕነትን ከም መትከል ኣብ ኮም ዝተመርኮሰ ስራሕ ንምዕባይ ከም ዝነጥፍ፣ በዚ መሰረት ከኣ ኣብ ነፍሲ ወከፍ ንኡስ ዞባን ምምሕዳር ከባብን ኣብ ምክትታል ስድራ ስውኣትን ጉዳይ ስንኩላንን ዝነጥፋ ኣካላት ከም ዘለዋ ብምጥቃስ፣ ብውልቂ ይኹን ብጥርኑፍ ንስድራ ስውኣት ክድግፍ ዝደሊ ዜጋ ምስቲ ጨንፈር ተረዳዲኡ ክገብር ተማሕጺኖም። ሓምላይ ወፍሪ ልምዓት ንምስማር ብተሳትፎ ኮምን ዝተፈላለያ ኣካላትን ኣብ ዞባ ማእከል ውጽኢታዊ ዕማም ይሰላሰል ከም ዘሎ ተገሊጹ። ኣብ በዓል ስልጠና ኣግራብን እንስሳ ዘገዳምን ክኢላ ምግራብ ኣቶ በራኺ ኪዳነ፣ ብሚኒስትርታት፣ ሃገራውያን ማሕበራትን ኩባንያታትን ከምኡውን ኣባላት ሓይልታት ምክልኻል ንዝካየድ ዘሎ ንጥፈታት ብዝምልከት ንኤሪና ኣብ ዝሃቦ ሓበሬታ፣ ኣብ ወሰናስን ናይቲ ካብ ጫፍ በለዛ ተበጊሱ ናብ ዓዲ ንፋስ፣ ማይ ድምነት፣ ቤት ገርግሽን ፓርክ ሰማእታትን ዝሕወስ ናይ ቅጥራን ጽርግያ ዝተተኽለ ልዕሊ 1.1 ሚልዮን ፈልስታት ኣግራብ ኣብ ጽቡቕ ደረጃ ከም ዝርከብ ሓቢሮም። ኣብቲ ከባቢ ካብ ዓመት 2021 ክሳብ መወዳእታ 2024 ብዝተኻየደ መደባት ምዕቃብ ማይን ሓመድን 435 ሄክታር ሓድሽ ቅናታዊ ዛላ ክስራሕ እንከሎ፣ 210 ሄክታር ከም ተጸገነ ብተወሳኺ ኣፍሊጦም። 50 ሚእታዊት ናይቲ ስራሕ ብሓይልታት ምክልኻል፣ 25 ሚእታዊት ብሃገራውያን ኩባንያታትን ማሕበራትን፣ 20 ሚእታዊት ብወፍሪ ተምሃሮን ልምዓት፣ 5 ሚእታዊት ድማ ብተሳትፎ ኮም ከም ተተግበረ እውን ኣብሪሆም። ኣብ ቤት ገርጊስ ኣብ ልዕሊ 3.6 ሄክታር ተደኲና እትርከብ መደበር ፈልሲ፣ ካብ ዓመተ 2021 ክሳብ ቀዳማይ መንፈቅ 2025፣ 32 ዓይነታት ዘጠቓልል ልዕሊ 162,000 መበቆላዊ፣ ልዕሊ 1 ሚልዮን ድማ ዘይመበቆላዊ ፈልሲ ኣዳልያ ከም ዝዓደለት ዝገለጸ ኣቶ በራኺ፣ ኣብ ቀዳሞት ሽዱሽተ ኣዋርሕ ናይዚ ዓመት እዚ 21 ሄክታር ሓድሽ ቅናታዊ ዛላን 5,162 ሜተር ኪዩብ ሓድሽ ከትርን ክዕመም እንከሎ፣ ልዕሊ 70,000 ጎዳጉዲ ተዃዒቱ ፈልስታት ከም ተተኽለሉ ኣፍሊጡ። ዜና መስዋእቲ። ገዲም ተጋዳላይ ብርሃነ ገረዝግሄር ሓደራ ብ8 ነሓሰ ኣብ መበል 85 ዓመት ዕድሚኡ ብሕማም ተሰዊኡ። ኣብ ወርሒ ለካቲት 1975 ዓመተ ምህረት ኣብ ተጋድሎ ሓርነት ኤርትራ ዝተሰለፈ፣ ጸኒሑ ኸኣ ናብ ህዝባዊ ሓይልታት ሓርነት ኤርትራ ዝተጸንበረ ተጋዳላይ ብርሃነ፣ ክሳብ ዕለተ ናጽነት ኣብ ዝተፈላለያ ኣሃዱታት ውድብ ተመዲቡ፣ ንህዝቡን ሃገሩን ብተወፋይነት ዝተቓለሰ ሓርበኛ እዩ። ኣብ ቃልሲ ንናጽነት ብዘጋጠሞ መውጋእቲ፣ ካብ ወርሒ ሚያዝያ 2005 ኣብ ትሕቲ ናብዮት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ድባርዋ ዝጸንሐ ገዲም ተጋዳላይ ብርሃነ በዓል ሓዳርን ኣቦ ሓሙሽተ ውሉዳትን እዩ። ስነ ስርዓት ቀብሩ ድማ ብ9 ነሓሰ ፍርቂ መዓልቲ ኣብ መካነ መቓብር ሓርበኛታት ድባርዋ ተፈጺሙ። ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ድባርዋ ብመስዋእቲ ገዲም ተጋዳላይ ብርሃነ ገረዝግሄር ሓደራ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱን መቃልስቱን ጽንዓት ይምነ። ዝስዕብ ዜናታት ሃገራት ወጻኢ ንምክትታልኩም ደጊመ ብኽብሪ ዕድመኩም። ሚኒስተራት ጉዳያት ወጻኢ ኣባል ሃገራት ኣውሮጳ ሕብረት ብዛዕባ እቲ ዝመጽእ ዓርቢ 15 ነሓሰ ኣብ መንጎ መራሕቲ ኣሜሪካን ሩስያን ኣብ ኣላስካ ዝካየድ ርክብ ንምዝታይ ትማሊ 11 ነሓሰ ብማንዛ ህጹጽ ኣኼባ ኣካይዶም። እቶም ሚኒስተራት ኣብ ዘውጽእዎ ብዘይካ ብሃንጋሪ መራሕቲ ኩለን ኣባል ሃገራት ዘጽደቕዎ ሓባራዊ መግለጺ፣ ዩክሬናውያን መጻኢኦም ናይ ምውሳን ናጽነት ክህልዎም፣ ከምኡውን ዝኾነ ዝብጻሕ ስምምዕ ሰላም ንረብሓታት ዩክሬንን ኣውሮጳን ዝሕሉ ክኸውን ከም ዘለዎ ኣነጺሮም። ሓላፊት ፖሊሲ ወጻኢ ኣውሮጳ ሕብረት ካጃ ካላስ ድሕርቲ ኣኼባ ኣብ ዝሃበቶ መግለጺ፣ ኣብ ተመሳሳሊ መዓልቲ ናይቲ ኣብ መንጎ ፕሬዚደንታት ሩስያን ኣሜሪካን ዝካየድ ርክብ፣ ኣብ መንጎ ሚኒስተራት ጉዳያት ወጻኢ ኣባል ሃገራት ኣውሮጳ ሕብረትን ሚኒስተር ጉዳያት ወጻኢ ዩክሬንን ኣኼባ ምጽዋዕ ወሳኒ ምዃኑ ሓቢራ ኣላ። ብዘይካዚ፣ ኲናት ዩክሬን ደው ንምባል ኣብ ዝካየድ ዝርርብ ሰላም፣ ሩስያ ኣብ ኩሉ መዳያውን ዘይቅድመ ኩነታውን ስምምዕ ምቁራጽ ተኹሲ ምስ ዘይትበጽሕ፣ ኣብ ልዕሊኣ ዝኾነ ሕድገት ከይግበር ኣጠንቂቓ። እቲ ሕብረት መበል 19 ሓድሽ ዙርያ እገዳ ኣብ ልዕሊ ሩስያ ምንዳፍ ክጅምር ምዃኑ እውን ካጃ ካላስ ብተወሳኺ ገሊጻ ኣላ። እዚ ከምዚ ኢሉ እንከሎ፣ ኮሚሽን ኣውሮጳ ሕብረት ንዩክሬን 1.6 ቢልዮን ዩሮ ተወሳኺ ደገፍ ከም ዝህብ ኣፍሊጡ። እቲ ደገፍ ካብ ወለድ ናይቲ ኣብ ባንክታት ሃገራት ምዕራብ ተዓጊቱ ዘሎ ልዕሊ 300 ቢልዮን ዶላር ሃብቲ ሩስያ ዝተረኽበ ከም ዝኾነ ከኣ እቲ ኮሚሽን ሓቢሩ። መንግስቲ ሩስያ ነቲ ብሃገራት ምዕራብ ዝተወስደ ስጉምቲ ካብ ዝምታ ፈልዩ ከም ዘይርእዮ ብምጥቃስ፣ ተመጣጣኒ መልሰ ግብሪ ከም ዝህበሉ ከጠንቅቕ ምጽንሑ ይግለጽ። ፕሬዚደንት ቻይና ሺ ጂንፒንግን ፕሬዚደንት ብራዚል ሉላ ዳ ሲልቫን ትማሊ 11 ነሓሰ ኣብ ክልተኣዊ ዝምድናን ምትሕብባርን ዘተኮረ ናይ ቴሌፎን ዝርርብ ኣካይዶም። ክልቲኣቶም መራሕቲ ቁጠባዊ ሽርክነት ንምድንፋዕን ኣብ ዓውድታት ጥዕና፣ ነዳድን ጋዝን፣ ዲጂታላዊ ቁጠባን ቴክኖሎጂ ሳተላይትን ዝካየድ ምትሕብባር ንምስፋሕን ቃል ብምእታው፣ ኣብ መንጎ ሃገራቶም ሓደስቲ ዕድላት ንግድ ንምድህሳስ ክሰርሑ ተሰማሚዖም። ብዘይካዚ ተራ ጉጅለ 20ን ውድብ ብሪክስን ኣብ ምርግጋጽ ብዙሕ ቀጽራዊ ስርዓት ልዑል ከም ዝኾነ ተዘራሪቦም። ፕሬዚደንት ሺ ጂንፒንግ ሃገሩ ምስ ብራዚል ንኻልኦት ሃገራት ኣብነት ዝኸውንን ፍትሓዊ ዓለማዊ ስርዓት ንምህናጽን ክትሰርሕ ድልውቲ ምዃና ሓቢሮም። ብተወሳኺ ብራዚል ንልኡላውነታ ኣብ ምክልኻልን ሕጋዊ ምስላታን ረብሓታታን ኣብ ምሕላውን ኣብ እትገብሮ ጻዕሪ ቻይና ከም ትድግፍ ኣረጋጊጾም። ፕሬዚደንት ሉላ ዳ ሲልቫ ብወገኑ ሃገሩ ምስ ቻይና ክልተኣዊ ዝምድናን ምትሕብባርን ንምዕማቑ ድልውቲ ከም ዘላ ብምሕባር፣ ኣብ ዝመጽእ ወርሒ ሕዳር ኣብ ከተማ ቤለም ብራዚል ዝካየድ መበል 33 ኣህጉራዊ ዋዕላ ክሊማ ንምዕዋት ተራ ቻይና ኣገዳሲ ከም ዝኾነ ኣነጺሮም። እዚ ከምዚ ኢሉ እንከሎ፣ ክልቲኣቶም መራሕቲ ኲናት ዩክሬን ደው ንምባል ብዛዕባ ዝግበር ዘሎ ጻዕሪ ከም ተመያየጡ ተቓሊሖም። ሰራዊት ሩስያን ቤላሩስን ኣብ መፋርቕ ዝመጽእ ወርሒ መስከረም ሰፊሕ ሓባራዊ ወተሃደራዊ ልምምድ ከም ዘካይዱ ሚኒስትሪ ምክልኻል ቤላሩስ ኣብ ዘውጽኦ መግለጺ ኣፍሊጡ። ኣብዚ ካብ 12 መስከረም ጀሚሩ ንኣርባዕተ መዓልታት ዝቕጽል ኣብ መሬት ቤላሩስ ዝካየድ ልምምድ ብውሕዱ 13,000 ሰራዊትን ብርክት ዝበለ ዝተራቐቐ ኣጽዋርን ከም ዝሳተፍ እቲ ሚኒስትሪ ሓቢሩ ኣሎ። ዕላማ ናይቲ ልምምድ ዓቕሚ ሰራዊት ሩስያን ቤላሩስን ምድንፋዕን ክመጽእ ዝኽእል ስግኣት ንምምካት ንዘሎ ድልውነት ምርግጋጽን ምዃኑ ሰብ መዚ ምክልኻል ክልቲኣተን ሃገራት ገሊጾም። ፕሬዚደንት ቤላሩስ ኣሌክሳንደር ሉካሼንኮ ኣብ ዝሓለፈ ሰሙን ምስ ታይም መጋዚን ኣብ ዝገበሮ ቃለ መሕትት፣ እቲ ኣብ ልዕሊ ሃገራት ምዕራብ ጸቕጢ ፈጢሩ ዘሎ ልምምድ ኪኖ ምድንፋዕ ክልታዊ ዝምድና ካልእ ተልእኾ ከም ዘይብሉ ብምሕባር፣ ቤላሩስ ነቲ ልምምድ ተጠቒማ ንሃገራት ባልቲክን ፖላንድን ከተጥቅዕ ከም እትኽእል ክወሃብ ንዝጸንሐ መግለጺ ነጺግዎ ኣሎ። ብዘይካዚ እቲ ልምምድ ዝካየደሉ ቦታ ካብቲ ንቤላሩስ ምስ ሃገራት ኣውሮጳ ዘራኽባ ምዕራባዊ ዶባት ክርሕቕ ከም ዝወሰነ እውን ገሊጹ። ጸጥታ ዞባ ምብራቕ ኣውሮጳ ብኣሜሪካ ዝምራሕ ኪዳን ሰሜን ኣትላንቲክ ኔቶ ብዝወስዶ ዘሎ ተጻባኢ ፖሊሲ ኣንቆልቂሉ ከም ዘሎ ዝፍለጥ ኮይኑ፣ መንግስቲ ሩስያ ከም ኣካል ናይቲ ንምብድሁ ዝወስዶ ዘሎ ስጉምቲ ኒኩለሳዊ ኣጽዋር ኣብ ቤላሩስ ከም ዘዋደደ ዝዝከር እዩ። ሩስያን ቤላሩስን ወተሃደራውን ጸጥታውን ዝምድና ንምድንፋዕ ብዕቱብ ክሰርሓ ምጽንሐን ይግለጽ። ዜና ንምጥቕላል ኣርእስታቱ ክደግመልኩም። ኤርትራ መበል 33 ኣኼባ ኮሚቴ መሰላት ስንክልና ዘለዎም ሰባት ተሳቲፋ። ኦሎምፒካዊ ተቐዳዳማይ ቢንያም ግርማይ ናይ ክብሪ ኣምባሳደር ፕሮግራም ልምዓት ሕቡራት ሃገራት ተሰይሙ። ዞባ ሰሜናዊ ቀይሕ ባሕሪ ንሃብታም ጸጋታት ባሕርን ያታን ዘንጸባርቕ ትሕዝቶን ነጋድያን ፈስቲቫል ኣቕሪቡ ኣሎ። ኣባል ሃገራት ኣውሮጳዊ ሕብረት ብዛዕባ እቲ ኣብ መንጎ መራሕቲ ኣሜሪካን ሩስያን ዝካየድ ርክብ ንምዝታይ ህጹጽ ኣኼባ ኣካይደን። ፕሬዚደንታት ቻይናን ብራዚልን ኣብ ክልተኣዊ ዝምድናን ምትሕብባርን ዘተኮረ ናይ ቴሌፎን ዝርርብ ኣካይዶም። ሩስያን ቤላሩስን ኣብ መፋርቕ ዝመጽእ ወርሒ መስከረም ሰፊሕ ሓባራዊ ወተሃደራዊ ልምምድ ከም ዘካይዳ ኣፍሊጠን። ክቡራትን ክቡራንን፣ ሓፈሻዊ ዜናታትና ብዝተዛዚሙ ኣሎ። ምስ ተረፉ መደባትና ንሓድገኩም። ብወገነይ ብሩኽ ምሸት።